ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰሰናዩ ንዓኹም ተኸታተልትና መደባት ሲነማ ሰመረ ብምምናይና፣ ናይ ሎሚ ሻዱሻይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ነቕርበልኩም ዘለና። ከመይ ኢልኩም ቀኒኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ድማ ንምነየልኩም። ኣብ ዝሓለፈ ተኸታታሊት ዛንታና ፍቕሪ ንመን፣ ኣማን ንሉና ብጥዑም ቃላት ገይሩ ምስጢር ናይቲ ወርቂ ክፈልጥ ከም ዝጸዓረን ከምኡ እንዳተባህሉ ከለዉ ራሄል ከም ዝደወለት፣ ሰናይ ሓዊ ኣማን ድማ ከም ዝደወለን ብዛዕባ እቲ ገንዘብ ንመን ንመን ከማቕሎ ከም ዘለዎ ንጽባሒቱ ክድውለሉ ምዃኑ ከም ዝሓበሮ፣ ኣማንን ኣሌክን ድማ ከም ዝተራኸቡን ብዛዕባ እቲ ወርቂ ካብ ሉና ዝረኸቦ ምስጢር ንኣሌክ ዓርኩ ከም ዘዋግዖ፣ ዮናስ ወዲ ገብረን መዝሙርን ድማ ኣብ መናፈሻ ኮማሳርያቶ ሓማሴን ከም ዝተራኸቡን ከም ዘዕለሉን ተኸታቲልና ነይርና። ሻዱሻይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። ሰናይ ምክትታል። ምስ ስልችው መንፈሳ እያ ተበራቢራ። ደቂሶምሉ ዝሓደሩ ዓራት ክንጸፍ ስለ ዘለዎ ጥራይ እያ ኣንጺፋቶ። ብዛዕባ ጽፈቱ ፍጹም ኣይተገደሰትን። ሰራሕተኛ ቁርሶም ክሳብ ተዳልወሎም ነቲ ክፍሊ ኣላዒላ ወልወለቶም። ኣማን ኩሉ ነገራ ይከታተላ እዩ ነይሩ። ነብሳ ክትሕጸብ ምዃና እፈልጥ ስለ ዝነበረ፣ ምስ ተሓጽበት ክትበራበር እያ ብምባል ብዙሕ ኣይተገደሰን። ይኹን እምበር፣ ድሕሪ ቁርሲ እውን እንተኾነ ኣይተቐየረትን። ካብ ውሽጢ ከተስተንፍስ፣ ደጋጊማ ርእሳ ክትሕዝ፣ ከናፍራ እናነኸሰት ዓቕሊ ከተጽብብ ተዓዘባ። "ደሓን ዲኺ ደኣ ዝን ኢልኪ?" ምስ በላ ኣማን ሉና ኣይመለሰትን። "ሉና፣ ምሳኺ እየ እኮ ዝዛረብ ዘለኹ።" ኣማን ብጎቦ ዓይኑ እናጠመተ ድምጹ ኣበሪኹ ንመርዓቱ ሓተታ። "ገዛና ተሸቒሎም፣ ራሄል ናበይ ከም ዝኸደት ተሳኢና" ብምባል ሉና ኣዒንታ ቁጽርጽር ክብሉ ጀመሩ። "እንታይ ትብሊ?" "ዝገርም እዩ። ዋእ፣ ክንደይ ድያ ገይራ ደሃይ ካብ ዘይትገብር?" "ሕጂ ደኣ ሳልስቲ። እሞ እንታይ ደኣ ዘይሓበርክኒ?" "እንድዒ፣ ኣቕሊለ ርእየዮ መስለኒ። ጠቕሊላ ደሃይ ተጥፍእ ኢለ ኸኣ ኣይሓሰብኩን" ምስ በለት ኣማን ዝም በለ። ራሄል በቲ ዝቐነየ ዘይምርድዳእ ተደፋፊኣ ሕማቕ ስጉምቲ ከይትወስድ ፈራሓ። "ብዛዕባ እዚ ወርቂ ከም ዝፈለጥኩ ፈሊጣ እያ ምሽ?" "እወ፣ ነጊረያ ኢለያ እንድየ። ልባ ክሳብ ክትመልቕ ትደሊ እያ ሰንቢዳ።" "ሓፍትኺ ስዲ እያ። ኮነ ኢላ ዝገበረቶ ነገር እምበኣር ኣሰንቢድዋ። ምስ ኣማን እሞ ከምዚታት ዘይሰርሕ፣ ካብ ጻጸ ሓኸለ ከም ዘውጽእ ኣይፈለጠትንን። ዓውዓው እናበልኩ ክዋዘን ክስሕቕን ምስ ረኣየትኒ ተደርቢሻ። ሓደ መዓልቲ እኮ ጽቡቕን ገርህን መንእሰይ ብምባል ገሊጻትኒ ነይራ እያ። ክንዲ ምንታይ ከስተውዕል ከም ዝኽእል ዘንጊዓ። ኣየ ራሄል!" ብምባል ኣብ ልዕሊኣን ልዕሊ ሓፍታን ናይ ኣተሓሳስባ ጸብለልታ ከም ዘርኣየ ፍሽኽ በለ። ሳላ ኣሌክ ዓርኩ ምስጢራ ዝፈለጠ ኣማን ኣብ ቅድሚ ሉና በሊሕ ክኸውን ፈተነ። ሉና እውን ኣመነትሉ። ብሓፍታ ተሻቒላ ስለ ዝነበረት ግን ክትምልሰሉ ኣይከኣለትን። እቲ ምስጢራዊ ጉዳይ ምስ ሓፍታን ንሓብታን ስለ ዝኾነ ደኣ እምበር ንዓኣ እውን ደስ ከም ዘይበላ ትፈልጥ እያ። ብዕላማ ዝተሰማማዓትሉ ሓሳብ ስለ ዝኾነ ግን ሕማቕ ኣይተሰምዓን። እቲ ዝዓበየ ሻቕሎት ሓብታ ደሃይ ከተጥፍእ ምኽኣላ እዩ። ራሄል ድሕሪ ሰሙን ካብ ሱዳን ደሃይ ገበረት። ስድራ ቤት ድማ ሩፍ በሉ። ብድሕሪኡ ግን ንነዊሕ ግዜ ደሃይ ኣጥፈአት። ኩነታታ ዝፈለጠ ኣማን፣ እቲ እንተ ንጽቡቕ እንተ ንሕማቕ ራሄል ዘበገሰቶ ሓሳብ፣ ኣማን ድማ ጽቡቕ ገይሩ ተዋስኣሉ። ጉዳይ ወርቅን ዋግኡን ካልእ ጫሌዳ ክፈጥር ከም ዝኽእል ብምሕሳብ ኣማን ነቲ ፊልም ክቐጽሎን ናብ ረብሕኡ ክቕይሮን ዕድል ዝረኸበ ኮይኑ ተሰምዖ። ነተን ገንዘብ ከም ዝወሰደተን ብምምሳል ንዕኡ ተጠቕመለን። እዚ ጉዳይ ንሉናን ንስድራኣን ከእምን ዝኽእል ምዃኑ እውን ኣይተጠራጠረን። "እወ፣ ኣለቂሓትኒ ነይራ፣ ግን ድሕሪ መርዓ ብቐጥታ እየ መሊሰላ። ምናልባት እቲ ገንዘብ ንስግረ ዶብ ተጠቒማትሉ ከይትኸውን" ብምባል ዓው ኢሉ ክዛረብ ከም ዝኽእል ተኣማመነ። "እምበኣር ናይ ወርቂ ገንዘብ ሒዛ ኸይዳ ኣገሪሃትና። ዓሕ!" ብኸብዲ እግሩ መሬት እናጠብጠበ ኣተሓሳስባ ሉና ክቕይር ፈተነ። "እቲ ገንዘብ ደኣ ኣይሃብካያን ምሽ?" መለሰት ሉና። "ኣይሃብኳን ኢለክ ደ?" ኣማን ተገምጠላ። "እዋ ኣማን፣ ምሽ እንታይ ክትብል ደሊኺ? ምስ ሓፍትኺ ኮንኪ ድሌትኪ ጌርክስ ብላዕሊ ክትኮንለይ እምበኣር ደሊኺ?" ኣማን ነደረ። "ኣነ ግን እንድዒ ዝወሰደቶ ኣይመስለንን። ኣማን ኣይትጻወት እስከ። ጸወታ? ጸወታ ደኣ ሓፍትኺ ተጻዊታቶ። ግን ደሓን መሲልዋ እምበር ንሓፍታ እያ ሃስያ። እቲ ገንዘብ ከኣ ገንዘብ ወለድኽን እዩ" ምስ በለ ሉና ብምግራም ጠመተቶ። ኩሉ ነገር ሕውስውስ በላ። ንመን ከም ትኣምን እውን ሓርበታ። ክትዛረብ እናሓሰበት ካርታ ዝጻወቱ መንእሰያት መጹ። ጸወታ ተተሓሓዝዎ። ሉና ንኹሉ ነገር ብምዕዛብ ህይወት ጸወታ ካርታ ኮይና ተሰማዓታ። ኣብቲ እንዳ ሕጽኖት ድምፂ መንእሰያትን ሰሓቕን ነገሰ። ኣማን ተዛንዩ ክዕልልን ክስሕቕን እውን ተዓዘበቶ። እቶም ፍልይ ኢሎም ካርታ ዝጻወቱ ዝነበሩን ሉናን ግና ነገራት ኣብ ምትእስሳር ተጸሚዶም ነበሩ። ሉና ብዛዕባ ስጊንጢር ጉዳያ፣ ሰብ ካርታ ድማ ኣብ ምግጥጣም ቁጽርን ኣብ ሓለዋ ኣእዳው ብጾቶምን ኣድሂቦም ነበሩ። መዝሙርን ሉናን ኣፍ ንኣፍ ተወሃሂበን የዕልላ ነበራ። ዕላለን ብዛዕባ ጽፍርን ኣዝማልቶን ዘተኮረ እዩ ነይሩ። ኣብ መንጎ ዕላለን ኣማንን ኣሌክን ናብቲ ብራንዳ ስለ ዝወፁ ኸዓ ከም ድላየን ከዕልላ ዕድል ረኸባ። "ኣቲ ንስኺ እምበር ዝሕፅኑ ተሰማሚዕኪ?" "ኣምላኽ ይመስገን መዝሙረይ፣ ሓቅኺ ኢኺ። ዘዝመፅእ ኢኹም ዝብለኒ ዘሎ። ዋ፣ ንባዕልና ሕፅኖት ሓሊፍና ኢና። ኣብ ብዙሕ እንዳ ሕፅኖት እውን በፂሕና ኢና እሞ ናትክስ ፍሉይ እዩ ማዕዘይ መዓረይ።" "ይግበረለይ መዝሙረይ። ከምቲ ትፈልጥዮ ኸዓ ኣብ ሕፅኖት እኮ ዝተርፍ የለን። ኣብ ሕቑፊ ማሚቕካ ክሳብ ዝረፍት ትድቅስ፣ መግቢ ብኾፍካ ይመፀካ፣ ትበልዕ፣ ትሰቲ፣ ትሕፀብ፣ ትድቅስ፣ ልዕሊ ኩሉ ኸዓ ትሕጎስ። በዓል መዝሙር እኮ ካስባናት ኢኸን። 2 ዓመት ሙሉእ ዓለም ክንርኢ ኢኸን።" ምስ በለት ሉና መዝሙር ፍሽኽ በለት። ብውሽጣ ግን ኣነ ደኣ ምስ መን ክሕጎስ? ምስ ሰብ ዘየለኹ ተድምፅ ነበረት። ኣብ ኮሌጅ እንከላ እቲ ፊልሞን ዝበሃል ተዋዛያይ ወዲ ክላሳ፣ "ሎምስ ጉድ ክንርኢ ኢና። እቲ ሻውዓይ ክፍሊ ዝመሃር ንእሽቶ ሓወይሲ ኣብ ኣንጎሎ ክሰዓም ኣይጸንሐንን? ዋይ መስክነይቲ፣ ስቕ ኢልካ እዩ መሳሓይ" ብምባል ከስሕቐን እንከሎ ተዘከራ እሞ ኣብኣ ብምውራዱ ጓሃየት። ሉና ኸዓ ጉዳይ ጽፍራ እናገበረት ግልጽ ከይበለት ንበይና ትልፍልፍ ነበረት። ግብረ መልሲ ምስ ሰኣነት ድማ፣ "ኣለኹ ዶ መሓዛይ?" "ሉና ማዕረይ ኣለኹ። ናይ ህይወት ነገር ማለት ናይ ፍጥረት ነገር ዘገርም እዩ" ብምባል ክትሰምዓ ከም ዝጸንሐት ክትጸዓጻጸፍ ፈተነት። "ስቕ በሊ፣ ኣምላኽ ንደቂ ሰብ ሓደ ጽቡቕ ነገር ዝገብረልና እንተልዩ ፍቕሪ እዩ። ኣብ ውሽጢ ፍቕሪ ኸዓ ከም ዕምባባ ተሓቒፍካ ትሓድር። ንጽባሒቱ ኸ ጎላዕላዕ" ብምባል ሉና ሰሓቐት። ንመዝሙር እናረኣየት እንደገና ሰሓቐት። መዝሙር ክፍት ዝበለ ዕላል ስለ ዘይተዘውትር ሉና ትግረመላ እያ። በቲ ናይ መዝሙር ናይ ኣግርሞት ኣጠማምታ እንደገና ትስሕቕ። "ዋ፣ ሉና ማዕረይ ደኣ ዘይግድሰኪ? እዋ፣ በጃኺ ኢልክ መሓዛይ። ምስ ሰብኡትናን እሙናት መሓዙትናን ከም ድላይና ክንከውን ኣለና። ስምዒትን ሓጎስን ውሽጥኻ ምግላጽ ጽቡቕ እዩ። መዝሙረይ እኮ ዘይትዛረበሉ ኮይንክ እምበር ክንደይ ምቁር ነገር ክህሉ እዩ። ንስኽስ ከኣ እባ ዋላ ንጓል ክተወናውኒ። ኣብ ኮሌጅ ከምኡ ንብለካ ከም ዝነበርና ዓሊነን ኸይኾና እየን። እውይ ሉና፣ ገላ ትዛረብ ኢኺ። ኣትጽልልቲ፣ እሞ ኸዓ ንጓል" እናተገረመት ካብ ልባ ሰሓቐት። "በላ እንቋዕ ንፍቕረይ ሓተትክናኒ። ዋ! ኣብ ካልእ ሃገር ናይ ምገደፋኽን መዝሙር መሓዛይ።" ክልቲአን ተተሓሒዘን ሰሓቓ። "ኣቲ ራሄል ከ ደሃይ ዶ ትገብር ኣላ?" መዝሙር ኣንፈት ዕላላ ቀየረት። በዓል ኣዲኣ ትፈልጥ፣ እዚኣ ዝገበረትንስ ፍሉይ እዩ። ውይ፣ ሉና ኸ ሕማቕ ትዛረብ ዲኺ? እንታይ ድያ ገይራ? ተገዲደ፣ ተገዲደ እቲ መዝሙረይ። ዋላ ኣነ ክዝክሮ ኣይደልን እየ። ከምኡ ስለ ዝኾነ እየ ኸኣ ክሳብ ሎሚ ከይነገርኩኺ ጸኒሐ። መዝሙር ተግባራት ራሄል ክትሰምዕ እናተሃንጠየት በዓል ኣማንን ኣሌክን ኣተዉ። ኣማን ኣንጊሁ ብምትንሳእ ክዳውንቱ ቀያየረ። ንኣሌክ ዓርኩ ብድሮ ነጊርዎ ስለ ዝሓደረ ኣሌክ እውን ድሉው ኮነ። ኣማን ንሉና ምስ ኣሌክ ስራሕ ከም ዘለዎም ሓቢሩ ተብተብ በለ። ሉና ዘይኣመላ ቅድሚኡ እያ ተበራቢራ። ቁርሲ ኣዳልያ ድማ ንኣሌክ ተጸበይዎ። ቅስንቲ ግን ኣይነበረትን። ስራሕ ኣለና? ዝብል ዘይነጸረ ሓበሬታ ኣማን ንሉና ኣሻቐላ። ኣማን ተደጋጋሚ ሕቶ ስለ ዘይፈቱ ደጋጊማ ክትሓትት ኣይከኣለትን። ዓይኒ ዓይኑ ኣተኲራ እናጠመተት ብኻልእ መልክዕ ነገራት ከተጣልል መረጸት። ኣብ መንጎ ፍቑራት ምስጢር የለን እናበልካስ ጉዳይካ እምበኣር ብምስጢር ሒዝካዮ። ዋእ ሉና፣ እንታይ ጉዳይ ኣለኒ ድዩ? ከካይዶ ስለ ዘለኒ እምበር ንኣሌክ ዝምልከት እዩ። ከመይ ኣቢለ እሞ ዘይምልከተኒ ጉዳይ ምስጢር ኣደባባይ ክገብሮ? ንዓይ ምንጋር እምበኣር ምስ ናይ ኣደባባይ ምስጢር ተቖጺሩ። ብምባል ሉና ኮረየት። ሕጂ ደሞ ዘይኣመንካሉ ውላድ ኣለካ ኢሎምኒ ክብለኪ ኮይነ? ብምባል ኣማን ብውሽጡ ተዛረበ። ኣሌክ ዓርኩ ስለ ዝመጾ ሉና ካብ ተወሳኺ ሕቶታት ተቖጠበት። ናብ ጉዳይ ቁርሶም ድማ ኣተዉ። ካብ ቃና ዕላል ኣሌክን ኣማንን ግን እቲ መገሻ ናይ ኣሌክ ከም ዘይኮነ ገለ መረዳእታ ወሰደት። ኣብ ሕጽኖት ዝርከብ ኣማንን ዓርኩ ኣሌክን ነታ ሓቢኦማ ዝቐነዩ ኣብ ዕለተ መርዓ ዝመጸት መጸዋዕታ ወረቐት ሒዞም ናብ ከረን ኣምርሑ። እናተኻትዑ ይኸዱ ስለ ዝነበሩ ኣሌክ ቀስ ኢሉ መኪና ይመርሕ ነበረ። ኣብቲ ኣርእስቲ ስለ ዘይተሰማምዑ ግና ንግዜኡ ዘረባ ኣቋረጹ። ኣሌክ ከም ዝኾረየ ዝተረድአ ኣማን ከተሃዳድኦ ፈተነ። ያ ኣሌክ ዓርከይ፣ ኩሉ ትብሎ ዘበለ ቅኑዕ እዩ፣ ግን ኣማን ግደፈኒ። በቃ ስቕ ጥራይ በል። እዚ ጉዳይ ግን ዘድልየ ኣይኮነን። ሓሳባተይ ተተቐቢልካዮ ጽቡቕ፣ ኣይኮነን ከኣ ንዓኻ ይምልከት። ኣነ እኮ ሓጻር እየ ተዛሪበካ። እዚ ቆልዓ ናትካ ይኹን ኣይኹን ክትኣምነሉ እዩ ነይርካ። እንተ ተባሂልካ ተባሂልካ ኢኻ። ምናልባት ኣብቲ ግዜ ብመገሻ ተንቀሳቒስካ ኣብ ውሱን ቦታ እንተ ነይርካ፣ እሞ ኸኣ ብመርትዖ ዝተሰነየ እንተኾይኑ፣ ሕጊ ከመይ ይርእዮ ካልእ ነገር እዩ። ኣይኮነን ግን ስቕ ኢልካ ኮለል ትብል። ኣይትፈልጥን ኢኻ ከይብለካ ንፈልጥ ሰባት ኣማኺርናካ። ምስ ሰተኻ ሃተፍተፍ ክትብል ስለ ዝሰማዕኩኻ፣ ኣነ እዚ ውላድ ናትካ ምዃኑ ርግጸኛ እየ። ንስኻ ኩሉ ነገራትካ ዒንክላል ኢኻ በቃ። ንዓኻ ደኣ እሞ ዋላ ከይሰተኹ እንታይ ክሓብኣልካ ተኣሊካ ዓርከይ? እሞ ኣጥዒኻ እስከ ኣባ ኣይነገርካንን? ኣነ እውን ከም ርዱእ ስለ ዝወሰድክዎ ደጋጊመ ኣይሓተትኩኻን። ክትኣምን ከም ዘለካ እየ ዝጉስጉሰካ ነይረ። ምስ በለ ኣሌክ ኣማን ዝምልሶ ስለ ዘይነበሮ ስቕ መረጸ። እቲ ዝተረፈ ጉዕዞ ድማ ዳርጋ ብዘይ ዘረባ በጽሕዎ። ስድራ እታ ኣቦነት ቆልዓ ዘይኣመነላ መንእሰይ ምስ ሕዙን መንፈሶም ኣብ ኮማዊ ቤት ፍርዲ ይጽበዩ ነበሩ። መዝሙርን ሳምሶምን ከይተዘራረቡ ነዊሕ ኣቑጸሩ። ሳምሶም ምሉእ ቅንያት ክኸታ ፈተነ። እናሓንሳብ ንዝሰርሓቶ መግቢ ጥዒሙ ይገድፎ። ዝበዝሕ ከኣ ኣብ ደጊኡ ተመጊቡ ይመጽእ። ብስቕታ ክፍታሕ ዝኽእል ነገር ከም ዘየለ እኳ ከተልዕሎ እንተፈተነት ክሰምዓ ግን ኣይከኣለን። መዝሙር ንብዓት ተሓልበት። ኣይ ካብ ምርድዳእ፣ ኣይ ካብ ዕግበት ብኽልተ ክትብደል ምኽኣላ ኣሕዘና። ክመሓየሽ ከም ዘይክእል ኣብ መደምደምታ በጽሐት። ኣብ ክንዲ ብምኽርን ብምርዳእን ጸገማቱ ክፈትሕ ዝፍትን ጸርጸሩ በዝሐ። መዝሙር ንኹሉ ነገር ምስ ዕድላ ተሓሓዘቶ። ከናፍራ ነኺሳ ኣብ ኣፍ ደገ እቲ ቤት ዘዘው በለት። እንታይ ከም ትብል ጸገማ፣ ንመን ከም እትነግሮ እውን ሓርበታ። ነቶም ማእከላይ መነባብሮ ዝነበሮም ብፍቕርን ብኽንክንን ዘዕበይዋ ካብቶም ኣርባዕተ ውሉድ መበል ሳልሰይቲ ጓሎም እያ። ነቲ ዘጋጠማ ከቢድ ጸገም ሓቢራ ካብ ሳምሶም ክትፈላለ ከም እትደሊ እንተነጊራቶም እንታይ ከም ዝስምዖም ኣጠራጠራ። ከምኡ ምባልከ ይከኣል ዶ ኣይከኣልን እውን ካልእ ተወሳኺ ጸገም ኮና። ውላዳ ክርእዩ ሃረር ዝብሉ ስድራ ዘይተጸበይዎ ክሰምዑ ንኽትሓስቦ ኣፍርሓ። ስምዒታቶም ማዕረ ክንደይ ምጉዳእ ምዃኑ እውን ኣይሰሓተትን። ኣብ ወጥሪ ድማ ኣተወት። "ኩሉ ነገር ባዕሉ ይፈልጥ። ካብ ዝነበርኮ ዶ ከይከፍኣኒ? ብሰንኪ ስእነት ስምዒታዊ ርውየት ዝሞተ የለን። ጸገማቱ ኣብ ውሽጡ ገይሩ ስቕ ዝብል እምበር ብዙሕ ሰብ እኮ ዝተሃስየ ይህሉ እዩ። ኣነ ኸ ከም ሰበይ ሳምሶም ተሓጊዙ ንክልቴና ናብ ሞያውያን ንኸይድ" ብምባል ንበይና ኣሕሾኽሾኸት። ብሓሳብ ንስምዒታታ ክትቀትሎን ክትጸልኦን ከላ ድማ ተፈለጣ። ግዜ እውን ብኡ ኣቢሉ ተዓዝረ። ምድረ ሰማይ ጸልመት በለ። እታ ሓሳብ ከይወዳእቶ ሳምሶም ስለ ዝመጸ ብጽቡቕ መንፈስ ክትቅበሎ ፈተነት። "ሳምሶመይ፣ እንቋዕ ደሓን መጻኻ። ድሕሪ ሕጂ ኩሉ ነገር ክንገድፎ ኢና። ከም ቀደምና ንኹን፣ በጃኻ ኣይትኾሪ።" "ብሰንኪ ህርፋን ስምዒት ንሰብኣውነተይ ኣብ ዋጋ ዕዳጋ ምስ ኣእተኺ እምበኣር ከምኡ ኢልኪ?" ሳምሶም ርእሱ ነቕነቐ። "ብዘይካ ንረዳዳእ፣ ጸገምና ፈሊጥና ንፈውሶ ዶ ካልእ እንታይ ኢለ እየ? እዚ ዘረባ ኸኣ ካብ ኣፈይ ወፂኡ ይፈልጥን እዩ። ምሳኻ ጥራይ እየ ዝዛረበሉ።" "ደሓን፣ ደሓን፣ ደሓን። ጸጊብኪ እንዲኺ ፊዕ ፊዕ ክትብሊ ጀሚርኪ። ካልእስ እምበር ኣይኮነን ብዛዕባ ስምዒታዊ ዕግበት ክትሓስብ ትበልዖ እያ ስኢና ዘላ። ንስኺ ኸኣ።" "ስማዕ ሳምሶም፣ ሰብ እኮ ከከም ዓቕሙ ጻዕሩን ጸግኡን እዩ ዝነብር። ኣነ ጾመይ ክሓድር ኣይክእልን እየ። ፈውሲ ንሱ እየ እኮ ተማሂረ መስለኒ። ናይ ኣጋጣሚ ኮይኑ ኸኣ ጸጋ ዘለዎ ሰብኣይ ተመርዐ። ኣነ እውን እኮ ትርጉም ኣለኒ። ሞያይ ጾመይ ከሕድረኒ ይክእልን እዩ። እንታይ ኢኻ ክትደሃሃል ትፍትን? ካንዶ ደንቆሮ ጌርካኒ ሓቀይ? ሰባት ልዕልን ትሕትን ባህሪ ክነብር ከም ዘይንኽእል እኮ ጽቡቕ ገይሩ ይርዳእኒ እዩ። ኣብ ገለ ናይ መግብን መስተን ኣማራጺ እንተተሰኣነ፣ ተሓጒሶም፣ ተሓቋቒፎም፣ ምቾት ወሲኾም ከኣ ይድቅሱ ይኾኑ" ብምባል ንኣበሃህልኡ ብዓጸፋ መለሰትሉ። ሰብስ ዝብላዕ ከኣ ይውሕዶ እምበር ብስምዒት ክህሰስ ከቢድ ሽግር እዩ ዝብል ዘረባ ናይ ወዲ ገብረ እውን ትዝ በላ። ሳምሶም ምስ ነብሱ ክበኣስ ጀመረ። ሸለል እንተዘይላቶ ኣብ ብዙሕ ነገር ጽቡቕ መረዳእታ ከም ዘለዋ ተገንዘበ። ህይወቱ ከንቱ ኮይና ተሰማዓቶ። ንቤቱ እውን ጽልእ ኣበሎ። ከምቲ ስራሕ ውዒሉ ብዓንተቦ ገዝኡ ዝኣቱ ዝነበረ ኣይገብርን። ከማሲ ጀመረ። ብመስተ ድፍረት ወሲኹ ክኣቱ እውን መረጸ። ኩሉ ነገር ግን ትርጉም ሰኣነሉ። መዝሙር ልቢ ዕብያ እምበር ጠቕሊላ ካብ ልባ ከም ዘውፅኣቶን ከም ሰብኣያ ከም ዘይትምሰጠሉን ተረድአ። ነብሰ ምትሓት ድማ ተሰምዖ። ኣማንን ኣሌክን ካብ መኪና ወሪዶም ናብቲ ብወረቐት መጸዋዕታ ዝተቖጽርዎ ቦታ ኣምርሑ። ኣብቲ ቦታ ምስ በጽሑ ምስ እንዳ ጓል ተጠማመቱ። ፍትሓዊት ብዓይኒ ጽልኢ ኣይጠመተቶምን። "እንቋዕ ደሓን መጻእኩም" ብምባል ሰላምታ ለገሰትሎም። ንተግባራታ ዝከታተሉ ዝነበሩ ስድራ ቤታ ቅጭ መጾም። ብዓይኖም ክገንሕዋ እውን ፈተኑ። ፍትሒ ትደሊ ዝነበረት ፍትሓዊት ግና ንስምዒታዊ መልእኽቶም ግዲ ገበረትሎን። ብዓንተቦ እውን እንተኣመነ ጽቡቕ፣ እንተዘይኮይኑ ኸኣ ኣነ ኣቦ ወደይ ምዃኑ ርግጸኛ እየ። ሕጊ እውን ክግድዶ እዩ። ብዓቢኡ ንሕልኑ ኣይበል ብምባል ኣቕሊላ ክትሪኦ ጀሚራ እያ። ኣሌክ ደጋጊሙ ጠመታ። ተጋጊዩ ከይከውን እውን ሓሰበ። ንኣማን ድማ ስም ኣደ ወዱ መን ምዃና ሓተቶ። ፍትሓዊት ምስ በሎ ሰንበደ። ኣሌክ ዝብሎ ጠፍኦ። በቲ ሓደ ወገን ከኣ ኣብቲ ጉዳይ ካልእ ዛንታ ከይህሉ ተማትአ። "ምዞም እንዳ ጓል ደኣ ሌላ ጸኒሕካ ድዩ?" ውሽጡ እናተቓጸለ ንኣማን ሓተቶ። "ምስኦም ደኣ ናይ ምንታይ ሌላ ኣሌክ? ሓደ ግዜ ግን በዚ ኸማዊ ቤት ፍርዲ ተጸዊዐ መጽአ ነይረ። ብቖጸራ ምስ ተፈላለና ብኡ ኣቢለ ክሳብ ሎሚ ይመጻኹን" ምስ በሎ ይሕሱ ምህላው ስለ ዘረጋገጸ ብዓይኒ ንዕቀት ጠመቶ። ኣማን ነታ መጸዋዕታ ወረቐት ሒዙ ናብቶም ዝምልከቶም ኣካላት ብምእታው ጉዳይ መምጽኢኦም ሓበረ። ኣሌክ እውን ደድሕሪኡ ኣተወ። "ቅድሚ ሕጂ መጸዋዕታ ወረቐት ዓጺፍካ መስለኒ።" ዳኛ ኣዒንቱ ኣተኪሩ ተዛረበ። "እወ፣ እወ፣ ክሳብ ዝቐረባ መዓልታት ጥዕና ስለ ዘይረኸብኩ ክመጽእ ኣይከኣልኩን።" ኣማን መለሰ። "ሓሶት፣ ሓሶት!" ዝብል ቃል ካብ ሓደ ዘመድ ሽማግለ እንዳ ጓል ተሰምዐ። "ሓንሳእ እሞ፣ ከምኡ ዝብል ሓበሬታ ግን ብዝኾነ ይኹን ኣካል ኣይመጻናን።" ዳኛ ህድእ ኢሉ መለሰ። "ይቕሬታ፣ ኣነ ዓርኩ እየ። ናይ ቅድሚ ሕጂ ጉዳይ ዘቕጽዖ እንተኾይኑ መቕጻዕቲ ይወሰን። ናይ ሕጂ እንተንገብር መሓሸ። ሕጂ እውን እቲ ቅድሚ ሕጂ ክብሎ ዝሓሰበ እዩ ክብል። ክምብል በለ እምበር ኣይትኻዕወን ዲኹም ትብሉ ወለድና? እዚ ዘረባ መደምደምታ ክንገብረሉ። እዚ ተወሊዱ ዘሎ ውላዱ እዩ። ምናልባት ብገለ ተሓራሪቖም ስለ ዝኾኑ ደኣ ስቕ ኢልካ ናይ ባህ ኣይበሎ ገይርዎ እምበር፣ ንዓይ ኩሉ ነገር ኣዕሊሉኒ እዩ። ከጋጥመኒ ዝኽእል ነገር ስለ ዘይፍለጥ፣ ካብ ፍትሓዊት ዝተባህለ ሰብ ውላድ ኣለኒ ኢሉኒ እዩ። ዘረባይ ከጠቓልሎ፣ እዚ ህፃን ገና ኣብ ማህፀን እንከሎ ተዘራሪብናሉ ኢና ብምባል ኣሌክ ነቲ ጉዳይ ኣዐረዮን መዕለቢ ገበረሉን። ኣብ ልቢ ፍትሓዊት ሩፍታ ተፈጥረ። ብሓፈሻ ድማ ንቤተሰብን ነቲ ብኻልእ ጉዳይ ዝመፀ ግን ከኣ ነቲ ዛንታ ሰሚዑ ዝጓሃየ ሰብ ኣህደአ። ብኸምቲ ሕጊ ዝፈቐዶ መሰረት ኣገባብ ብምግባር ከኣ ጉዳይ ኣቦነት ተጻፈፈ። ኣሌክ ንኣማን ክጥምቶ ኣይከኣለን፣ ከም ሰብ ጸልኦ። ሓንቲ ሕቶ ግን ሓተቶ። እታ ሕቶ ንፍትሓዊት እውን ሓቲትዋ እዩ። ቤተሰብ ምዃኖምን ዘይምዃኖምን ካብ ክልቲኦም ንጹር መልሲ ሰምዐ። ዝኾነ ዝምድና ከም ዘይብሎም ድማ ኣረጋገጸ። ኣሌክ ደጋጊሙ ብዕምቆት ኣስተንፈሰ። ሓደ ዝፈልጦ ምስጢር ስለ ዝነበሮ እዩ ሕርቃን ተሰሚዕዎ። ፍትሓዊት ንኣሌክ ኣየለለየቶን። ሓደ ምሸት ምስ ኣማን ከረን ኣብ ዝገሸሉ ኣጋጣሚ ኣብ ገዛኣ ሓዲሮም ምንባሮም ኣሌክ ጽቡቕ ገይሩ ዘከሮም። "ፍትሓዊት፣ ንዓይ ትፈልጥኒ?" "እንድዒ ኣይፈለጥኩኻን፣ ግን ገጽካ ኣይሓደሰንን።" "እወ፣ ሓደ ለይቲ ብገዛኹም ሓዲርና ነርና" ምስ በለ ፍትሓዊት ሰንበደት፣ ኣፋ ድማ ሓዘት። "ንስኻ ኢኻ ምስ መጺኻ ዝነበርካ?" "እወ ኣነ። ንዓይ ግን እንዳ ሓትነይ ኢሉ ኣላሊኒ። ንስኻ እውን ወዲ ሓትነይ ትብልዮ ነርኪ። ምናልባት ነቲ ንሱ ዝተጠቕመሉ ሽጣራ ተራጉዲ ነርኪ መስለኒ።" "ጽቡቕ ኣለኻ። እንተስተውዒልካ ወላ ወላዲተያ ወዲ ሓፍቲ ትብሎ ነይራ። ኣብቲ ናይ መጀመርያ ሌላና ንወላዲተይ እናተዋዘኹ፣ 'እዚ ኸኣ ተላለዮ ወዲ ሓፍትኺ እዩ' ምስ በልኳ ብኡ ኣቢልና ከም ዋዛ ለሚድናዮ። ወላዲተይ ከኣ ነቲ ድሒሩ ዝቐጸለ ጽቡቕ ርክብና ብእምነት ተቐቢላቶ። ንኣማን እውን ሰብኣይ ጓላ ክኸውን ፈቓደኛ ኮይና። ድሓር ግን ነገራት ተገማጢሉ" ብምባል ነቲ ብዘይ ኣቦ ዓመት ገይሩ ዝነበረ ውላዳ እናዘከረት ንብዓት ጸረር ኣበለት። ኣሌክ ሓቒፉ ኣጸናንዓ። ቴሌፎኑ ሂቡ ድማ ናብቲ ዝጽበዮ ዝነበረ ኣማን ገጹ ኣምርሐ። ኣሌክ ብዝኽሪ ንድሕሪ ተመልሰ። ግዜ መስዩ ስለ ዝነበረ ድሕሪ ድራር ንሱ ንኣማን ፍትሓዊትን ወላዲታን ኣብታ ክልተ ዓራት ዝነበራ ክፍሊ ገዲፉ ኣብታ ጸባብ ዓራት ዝነበረታ ክፍሊ ክድቅስ እንከሎ ተዘከሮም። ሳልሰይቲ ክፍሊ እውን ነይራ እያ መስለኒ። ስለዚ ኣዲያ ኣብታ ሳልሰይቲ ክፍሊ ሓዲራ ክትከውን ኣለዋ። ቅድሚ መርዓ ግቡእ ኣይነበረን። ግን ከኣ እንቋዕ ኣዲኣ ትፈልጠላ ኮነት እናበለ ናብ ኣማን በጽሐ። "ንዓርክኻ ጓል ሓትነያ እናበልካ እምበኣር ድሌትካ ጌርካ። ኣላ ንስኻ ምስጢረኛ። ኣታ ከመይ ኢኻ? በቲ ሓደ ገርሂ ሕያዋይ ርህሩህ ትመስል፣ በቲ ካልእ ከኣ ዝመጾ ዘይፈልጥ ደንቆሮ መታለሊ ብዕድል ሰባት ዝጻወት። መን ኢኻ ንስኻ? ሕውስዋስ?" ብምባል ናብ መኪንኡ ኣተወ። ቀስ ኢሉ ክመጽእ ብምሕባር ከኣ ከይተገደሰ መኪንኡ ኣልዒሉ መስመር ከረን ኣስመራ ተተሓሓዞ። ኣማን ሰንበደ። ካብቲ ብዙሕ ግዜ ኣብ እንዳ ፍትሓዊት ዝሓድሮ ዝነበረ ሓደ መዓልቲ ኣሌክ ከም ዝነበረ ትዝ በሎ። "ዋይ ኣነ ድርቡሽ፣ ንምንታይ ንሳ ምዃና ዘይነገርክዎ?" ንበይኑ ኣሕሾኽሾኸ። ናብ ኣሌክ ገጹ እውን ጠመተ። ኣሌክ ፍጥነት ወሲኹ ይሕንበብ ነበረ። ኣማን ድማ ኣሌክ ኣብ ከረን ገዲፍዎ ክኸይድ ምእማን እናሰኣነ ይጥምቶ። ተግባራቱ ከምኡ ዓይነት ውሳነ ከውስድ ከም ዝኽእል ግን ኣይሰሓተን። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንሎሚ ዘዳለናያ ሻዱሻይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታ ናብ ፍቕሪ ንመን ኣብዚ ክንዛዝም ኢና። ኣብ ዝቕጽል መደብና ሻውዓይ ክፋል ሒዝናልኩም ክንመጽእ ኢና። ክሳብ ሽዑ ኮመንት፣ ላይክ፣ ሳብስክራይብ ምግባር ኣይትሕመቑ እናበልና ንሰናበት። ሰሰናዩ።